سلام طعنا هبلي كميت حدر خميت صنحو عملا عالم تركبوا كبران تخاتلتي نغو دس كبل morning is impressive مدباتنا نغصل يركب مالتي لو ما انت حد وساناي زخونه انا ونستطعم كله بزحت سباتهم تطعمملو زياده ويكعب زبلصه بزح لوطታት خنمصول زغبانا ግን ድማ ትኩረት بزي ምግባርና እንብደለሉ ወይ ድማ ሽግር ዝበጽሕና ናይ ማሕበራዊ ድሕረ ገጽ ወይ ከዓ ናይ ሶሻል ሚዲያ አጠቃቅማና ናብ ዘመናዊ መልክዕ ምቅያር ንኽእሊና ብርግጽ ኣብዚ ንዘራረብ ዘለና ኣብቲ ቴክኒክ ኣይኮነን ኣብ ቴክኒክ ዓርሱ ዝኻለ ትምርትን ስልጠናን ትምርትን ኣሎ እንዘራረብ ዘለና ማሕበራዊ ድሕረ ገጽና ወይ ከዓ ሶሻል ሚዲያ አጠቃቅማና ናብ ዘመናዊ መልክዕ ክንቅይሮ ይግበአና ማለት እውን ዘግድስና ሰላምና ፍቅርና ደስታና ክንጸባርቀሉን ክንእውጀሉን እናኽኣልና ብዙሓት ሰባት ብምፍላጥ ብዘይ ምፍላጥ ዝተፈላለዩ ዓፍሽ መፍሽ ናብ ናይ ሶሻል ሚዲያ ድሕረ ገጽ ስለዝለቁ ስለዝሰዱልና ንኣብነት ጎንፂ ሽግር ጸመማ ጭንቂ ድኽነት ኩናት በለካለ ኸዓካ ዝተፈላለዩ ነገራት ይልቀቁ ኣብ ሶሻል ሚዲያ ዘግድስ ነገራት ወይ ድማ ዝጠቅሙ ነገራት ዝልቀቁ ከም ዘሎ ወይ ከዓ ስደዱ ከም ዘሎ ኮይኖም ዘየድሊ ነገራት እውን ይስደድ እዮም ኣብዚ ግዜ እዚ እምበኣርከስ ከምቲ ንምግቢ ፈሊና ደስ ብለና እዚ ዓይነት እዚ ኳሊቲ እዚ ጽሬት ኢልና እንጥቀም ኩሉ ንስና አእምሮና ዳ ከመይ ዘይን ግደሰሉ ንስና አእምሮና ዘግድሱ ኣወንታዊ ሓሳባት ዘንጸባርቁ ሰላምና ዝእውጁ ሕድሕድና ዕርክነት ሰላማዊ ህይወት ሕብረት ምትሕግጋዝ ኢሉውን ድማ ፍቅሪ ደስታ ዝእውጁ ጽሑፋት ቪድዮታት ምስልታት ኣብኦም ትኩረት ክንገብር ኣለና ማለት እዩ እጂ ወይ ድማ ክንወስድ ተለና ወይ ከዓ መጸልና ተሎ ምስልታት ብዝተፈላለየ ግዜ ኩሉ ነገር ንኽንመርጽ ዘጽግሙና እውን ኣለዉ እዮም ምክንያቱ በሓደ ግዜ ስለዝመጽእ ማለት እዩ ነገር ግን እንታይ ምግባር ንኽእሊና ፈሊና እቶም ክንከታተሎም ዝግበአና ቻናላት እቶም ክንከታተሎም ዝግበአና ጽሑፋት እቶም ክንከታተሎም ዝግበአና ቪድዮታት ግን ብተኸታታሊ ክሪኦም ዝግበአና ጠቐምቲ ዝኾኑ ምምራጽ ንኽእሊና ሰሌክት ምግባር ንኽእሊና ኖቲፊኬሽን ምዕራይ ኣለና ወይ ድማ ሴቲንግ ክንዕርዮ ኣለና ቶም ኣሉታዊ ነገራት ዘይኮነ በለካለ ኸዓካ ከበሩ ኻሊ ውሽጡ ኻሊ ዓይነት ሚዲያ ዝርግሐ ደልዮም ሰባት ዝለቅዎ መገድታት እዚኦም ግን ጥንቃቐ ክንገብሩሎም ኣለና ክንኣቱ ተለና ሰላም ዘበላሽው ሓዘን ዝለቁ ተስፋ ዘስእኑኻ ነገራት ክኾኑ ተለዉ ካብ ዓላማና ንስሕት ብዙሓት ሰባት እውን ኣብ ዘይደለናዮ ጥዕናዊ ጸገም ጎንፂ ሽግር ኣብ ዘይተፈጠረ ነገር እውን ክንጭናቕ ዝገብሩ ነገራት ይልቀቁ እዮም ይስደዱ እዮም ሓቃዊ ነገራት ዝልቀቁ ከም ዘለዉ ኮይኖም ነገር ግን ኣብ ዝምልከተና ኢና ትኩረት ክንገብር ዝግበአና ዝተፈላለዩ ብዛዕባ ሞያታት ትምርትታት ልምድታት ክእለታት ዝውስኹልና ነገራት ትኩረት ተገበርናሉ ተተጠቀምናሉ ንልምዓት ንዕብየት እንተተጠቀምናሉ ንሓበሬታ ተተጠቀምናሉ ንዝጠቅመና ሓበሬታ ማለት እዩ ዝጎድአና ተኮይኑ ግን ምሕላፍ ንዓኹም ኣይምልከትን ንዓና ኣይምልከትኒ ምክንያቱ ዝኾነ ኣካል ንዝኾነ ጉዳይ ዝደልዮ ኣሎ ግን ንስኹም ናይቲ ዘይተደለየ ስጉምቲ ወይ ድማ ዘይተደለየ ጸገምን ጸበባን ሽግርን ጎንፅን ዝሕብር ክስታይ ክንኮን የብልናን ግዳይ ክንኮን የብልናን ማለት እዩ ስለዚ መሪጽና ናይ ምጥቃም ዕድል ኣለና ክንመርጽ ኣለና ኣእምሮ ዝተዋሃበና ኣገናዚብካ ወይ ድማ ኣብ ግምት እቲኻ ንምጥቃም ይሓቀረ ስለዚ ዝግበአና ነገር ሰሌክት ጌርና ኣብ ማሕበራዊ ድሕረ ገጽ ኣብ ሶሻል ሚዲያ ኣጠቃቅማና ብጣዕሚ በተለይ ኣብ ዝተፈላለዩ እዋናት ዝተፈላለዩ ነገራት ይመሓለፉ እዮም ኣብዚ ግዜ እዚ ሰብስ ማለት ይጠቅም ድዩ ኣይጠቅምን ድዩ ሰብ ይጎድድ ድዩ ኣይጎድን ድዩ ስልካ ዝስደድ ወይ ድማ ቪድዮታት ምስልታት ጽሑፋት ኣለው ንዓኹም ግን ዝርብሹ ንዓና ግን ዝርብሹ ማለት ወላ ሓደ ናብ ህይወትና መጽኡ ሽግር እምበር ወይ ድማ ጸበባ እምበር ዘይንደልዮ ነገር እምበር ወላ ሓደ ግደ ዘይጻወት ነገር ማለት እዩ ወይ ድማ ኣንሕና ክንፈትሖ ዘይንኽእል ማለት እዩ ንዑ ዝፈትሖ ኣካል ወይ ዝምልከቶም ጉዳያት ኣለው ንሶም ክፈትሕዎ ዝተፈላለዩ ንዓድና ንኣህጉርና ንዓለም ዝጠቕሙ ነገራት ናብ ጽቡቕ ምዕራፍ ናብ ጽቡቕ መንገዲ ክምለሱ ተስፋና እዩ ብጸሎት ንሓግዝ ብሰላማዊ ሓሳብ ንሓግዝ እንተንኣሰ ኣወንታዊ ሓሳባት ብምንጽብራቕ ንሓግዝ እታ ንደልያ ጎጀና እታ ንደልያ ቤተሰብና እታ ንደልያ ዓዲ ሰላም ራህዋ ደስታ
عبيت نغهلوا سناي تمنيتنا ننصبارق انتخيلنا نمر انتخيلنا نسلطن انتخيلنا نحجز كاو ملاش باونتاو حساب قد نصاوت امبر او التاو قد نصاوت يلنا نمنتاي حلينا ون يوقسنا اي بزحت سبات ማለት ዘይነበሮም ሕድር ሕማም ኣብ ዝተፈላልዩ ብዝልቀቑ ብዝስደዱ ነገራት ተረብሾም ብዙሕ ሽግራት ክበጽሖም ንርኢና ርኢኹም ኣለኹም ኣባኹም ወጽሒኩም ኣባና ወጽሒና ዝራእናዮም ግዜታት ኣለዉ ስለዚ ሕጂ ወይ ድማ ኣብዚ ሕዚ እዋን ብጣዕሚ ጥንቃቐ ክንገብረሉ ዝግበአና ናብ ስነ ኣእምሮ ዝኣቱ ሓሳብ ዝመጽእ ምስሊ ድምጺ ጽሑፋት ፈሊና ናይ ምፍታሽ ዕድል ስለዘለና ሃየ ኣብዚ ትኩረት ክንገብር ኣለና ማለት እዩ ንምግብና ነከዳድናና ጥራሕ ትኩረት ክንገብር የብልና ንስና ኣእምሮና ድማ ብጣዕሚ ዓብይ ዝኾነ ክትትልን ርድኢትን ኢሉን ድማ ዘጉልብትና ፍልጠት ዝውስኹና ሓሳባት ዝውስኹና መንገድታት ዝሕብሩና ዝሓሸ ነገር ቴክኒካት ዝሕብረና ነገራት ምርኣይ ግን ንኽእል ኢና ማለት እዩ ስለዚ ሎማዓንቲ ስልከይ ክትጥቀም ተለኹ ቴሌፎነይ ክትጥቀም ተለኹ ኮምፒውተረይ ክትጥቀም ተለኹ ታብሌተይ ክትጥቀም ተለኹ ኣበየናይ ቻናል ንዝጠቕመኒ ነገር ዝከታተል ዘለኹስ ወይ ንዘይጠቕመኒ ዝምልከተኒ ጉዳይ ድየ ዘለኹስ ኣብ ዘይምልከተኒ ጉዳይ ኢልና ምፍታሽ ናይ መን ሕቶ እዩ ናትና ሕቶ እዩ ማለት እዩ ሰላምን ፍቕርን ጥዕናን ደስታን ምትረፍራፍን ክኾነልኩም ይምነ ስለዚ እዚ ሎማዓንቲ